ፕሬዚዳንት ኣሜሪካ ዶናልድ ትራምፕን ቀዳማይ ሚኒስትር እስራኤል ቢንያሚን ናታንያሁን ኣብ ሓድሽ ውጥን ሰላም ቃዛ ከም ዝተሰማምዑ ብምግላጽ ሓማስ ንክቕበሎ ኣተሓሳሲቦም። እቲ ውጥን ወተሃደራዊ ስርሒታት ብቕልጡፍ ደው ክብል ዝእምት ኮይኑ፣ ሓማስ 20 ብህይወት ዘለዉ ጅሆ ዝተወስዱ እስራኤላውያን ብምፍታሕን ሬሳታት ናይቶም ኣብ ውሽጢ 72 ሰዓታት ሞይቶም ተባሂሎም ዝእመን ልዕሊ 12 ጅሆታት ብምርካብን ምልውዋጥ ብኣማኢት ዝቑጸሩ እሱራት ፍልስጤማውያን ክግበር እዩ ዝብል። ብዛዕባ እቲ ኣብ መንጎ ሓማስን እስራኤልን ዝካየድ ዘሎ ዝርርብ ተኹሲ ደው ምባል ዝፈልጥ ፍልስጤማዊ ምንጪ ኣብ ዝሃቦ ሓበሬታ፣ ሰበስልጣን ሓማስ እቲ 20 ነጥብታት ዝሓዘ እማመ ትራምፕ ከም ዝተዋህቦም ሓቢሩ። እዚ ድማ ሓማስ ኣብ ምምሕዳር ቃዛ ዝኾነ ተራ ከም ዘይህልዎ ይጠልብ፣ ኣብ መወዳእታ ድማ ንምስረታ ሃገረ ፍልስጤም ማዕጾ ርሑው ምዃኑ እዩ ዘመልክት ኢሉ። ትራምፕ ኣብ ጻዕዳ ገዛ ድሕሪ ዝተኻየደ ዝርርብ ኣብ ዝሃቦ መግለጺ፣ ነቲ ውጥን ታሪኻዊ መዓልቲ ሰላም ክብል እዩ ገሊጽዎ። እቲ ፕሬዚደንት ወሲኹ፣ ሓማስ በቲ ውጥን እንተዘይተሰማሚዑ፣ ስግኣት ሓማስ ናይ ምጥፋእ ስራሕ ንምውዳእ ደገፍ ኣሜሪካ ከም ዝህሉ ገሊጹ። ቀዳማይ ሚኒስትር ናታንያሁ ብወገኑ፣ ሓማስ ነቲ ውጥን እንተነጺግዎ ወይ እንተዘይተኸቲሉ፣ እስራኤል እቲ ስራሕ ክትውድኦ እያ ኢሉ። ብእስራኤል ዝተጎብጠ ምዕራባዊ ገማግም ዘመሓድር በዓል መዚ ፍልስጤም፣ ጻዕርታት ፕሬዚደንት ኣሜሪካ ቅንዕናን ቆራጽነትን ዝመልኦ ክብል ገሊጽዎ። እቲ በዓል መዚ ብማዕከን ዜና ወፋ ኣብ ዝሃቦ መግለጺ፣ ኲናት ቃዛ ንምቁራጽ እኹል ሰብኣዊ ሓገዝ ናብ ቃዛ ንምብጻሕ፣ ከምኡውን ጅሆ ዝተታሕዙን እሱራትን ንምፍታሕ፣ ምስ ኣሜሪካ፣ ዞባዊ መንግስታትን መሻርኽትን ንምስራሕ ሓበራዊ መብጽዑ ከም ዘሐድስ ገሊጹ ኣሎ። ሚኒስትራት ጉዳያት ወጻኢ ሕቡራት ኢማራት ዓረብ፣ ስዑዲ ዓረብ፣ ቀጠር፣ ግብጺ፣ ዮርዳኖስ፣ ቱርኪ፣ ኢንዶኔዥያን ፓኪስታንን ኣብ ዝሃብዎ ሓበራዊ መግለጺ፣ ትራምፕ ኣብ ቃዛ ዝካየድ ዘሎ ኲናት ንምውዳእ ዝገብሮ ልባዊ ጻዕርን መሪሕነትን ብሓጎስ ከም ዝቕበልዎ ገሊጾም። ነቲ ስምምዕ ንምዝዛምን ንምትግባርን ምስ ኣሜሪካ ንምትሕብባር ድሉዋት ምዃኖም ብምሕባር፣ እዚ ድማ ናብ ፍታሕ ክልተ ሃገራት ዘምርሕ ክኸውን፣ ኣብታ እትምስረት ሃገረ ፍልስጤም ከኣ ቃዛ ምስ ምሉእ ምዕራባዊ ገማግም ክጥቕለል ኣለዋ ኢሎም። ኣብዚ እዋን ኣብ መንግስቲ ፈደራል ብደረጃ ሚኒስተር ኣማኻሪ ጉዳያት ምብራቕ ኣፍሪቃ ንቀዳማይ ሚኒስተር ኢትዮጵያ ኣብይ ኣሕመድ ዘሎ ናይ ቅድም ግዜያዊ ፕሬዚደንት ክልል ትግራይ ጌታቸው ረዳ ኣብ ዱባይ ገይርዎ ኣብ ዘሎ ቃለ መሕትት፣ ኤርትራ ምስ ኢትዮጵያ ከዋግኣ ዝኽእል ዓቕሚ ሰብ ከምኡ ድማ ቴክኖሎጂካዊ ምዕባለ ስለ ዘይብላ፣ ክፍጠር ዝኽእል ኲናት ካብ ዶባታ ወጻኢ ኣብ መሬት ትግራይ ወይ ኣምሓራ ክግበር እያ እትደሊ ክብል ተዛሪቡ። ንሱ ኣብቲ ገይርዎ ዘሎ ሰፊሕ ቃለ መሕትት ዝተፈላለየ ኣርእስታት ዝተንከፈ ኮይኑ፣ ብዛዕባ ኣብ ትግራይ ዘሎ ኩነታት፣ መንጎ ኤርትራን ትግራይን ዘሎ ርክባት፣ ጉዳይ ቀይሕ ባሕሪ፣ ሶማሊላንድ፣ ከምኡ ድማ ስግኣታት ከጋጥም ዝኽእል ኲናት ኣመልኪቱ ኣብ ዝተዛረበሉ፣ ንመራሕቲ ህወሓት ምልካውያን ራእይ ዘይብሎም ስልጣን ዝሃርፉ ኢሉ ክገልጾም እንከሎ፣ ንፍሽለቶም ድማ ምኽንያታት ዘናድዩ እዮም ብምባል ገሊጽዎም ኣሎ። ኣብ መንጎ ኤርትራን ትግራይን ብዛዕባ ዝግበር ዘሎ ርክባት ኣመልኪቱ ድማ፣ ምስ ኤርትራ ዝግበር ዘሎ ርክባት ንሱ ፕሬዚደንት ኣብ ዝነበረሉ እዋን ከም ዝጀመረ ክገልጽ እንከሎ፣ ኣብቲ መጀመርታ ንሱ ፕሬዚደንት ኣብ ዝነበረሉ እዋን እቲ ዝጀመርዎ ርክብ ካልእ ግንባር ኲናት ንምውጋድን ሰላም ንምምጻእን ከም ዝነበረ ድሕሪ ምሕባር፣ ናይ ኤርትራ መሪሕነት ግን ከጋጥም ንዝኽእል ጎንጺ ካብ ዶባቶም ወጻኢ ኣብ ትግራይ ወይ ኣምሓራ ክኾነሎም እዮም ዝደልዩ ዘለዉ። እቲ ምኽንያት ከኣ ምስ ኢትዮጵያ ክገጥሙ ዓቕሚ ሰብ ኮነ ቴክኖሎጂካዊ ምዕባለ የብሎምን ኢሉ። ብወገን ትግራይ ድማ ምኽንያት ናይቲ ምስ ኤርትራ ዝግበር ዘሎ ምቅርራብ ኣመልኪቱ ኣብ ዝሃቦ ግብረ መልሲ፣ ገለ መራሕቲ ህወሓት ምስ ኤርትራ ልፍንቲ ክምስርቱ ዝደልዩ ዘለዉ ካብ መንግስቲ ፈደራል ደጋፊ ንክኾኖም ስለ ዝደልዩ እዮም። እዚ ኸኣ ኣነ ሙሉእ ብሙሉእ እየ ዝቃወሞ። ምኽንያቱ ውግእ ናይ መንግስቲ ፈደራልን ህወሓትን ኣብ መሬት ትግራይ ክኸውን ዝዕድምን ንሲቪላውያን ተጋሩ ዝጎድእን ስለ ዝኾነ ኢሉ። ብዛዕባ ኣፍደገ ባሕርን ሶማሊላንድን ኣመልኪቱ ድማ፣ ሕቡራት መንግስታት ኣሜሪካ ንሶማሊላንድ ከም ሃገር ኣፍልጦ እንድሕር ሂባታ፣ ብዙሓት ሃገራት ክስዕብኣ ከም ዝኽእላ ድሕሪ ምግላጽ፣ እዚ ኸኣ ኢትዮጵያ ኣፍደገ ባሕሪ ንኽትረክብ መንገዲ ክኸፍት እዩ ኢሉ። ጌታቸው ረዳ ኣብ ቃለ መሕትቱ፣ 130 ሚልዮን ህዝቢ ብዘይ ባሕሪ ዕጹው ጌርካ ክትገድፎ ኣይከኣልን እዩ ድሕሪ ምባል፣ ኢትዮጵያ ብመንገዲ ዲፕሎማሲ ኣፍደገ ባሕሪ ክትረክብ ኣለዋ፣ ወደብ ክትካረ ወይ ኮሪዶር ወይ ኣገልግሎታት ክትረክብ ኣለዋ ኢሉ። ንሱ ቀጺሉ፣ 130 ሚልዮን ህዝቢ ብመሬት ዝተኸበ ጌርካ ምግዳፍ እውን ስትራቴጂካዊ ቀጻልነት ዘይብሉ እዩ ኢሉ። ኢትዮጵያ ኣፍደገ ባሕሪ ክትረክብ ኣለዋ ክበሃል እንከሎ ግን፣ ምግባት ካልእ መሬት ከም ዘይኮነን፣ እዚ ኸኣ እቲ ብተደጋጋሚ ክዝረበሉ ዝጸንሐ ጉዳያት ከም ዝኾነ ብምግላጽ፣ ብዲፕሎማስያዊ መንገድታት ግን ኢትዮጵያ ኣፍደገ ባሕሪ ክትረክብ ክትረክብ ኣለዋ ኢሉ። ብዛዕባ ተኽእሎ ግጭት ኣመልኪቱ ድማ ጌታቸው ረዳ ስምምዕ ፕሪቶርያ ሙሉእ ብምሉእ ስለ ዘይተተግበረ ሓደጋ ናይ ግጭት ኣሎ እዩ ክብል እንከሎ፣ ህወሓት ኣብ ክንዲ ናብ ኤርትራ ናብ መንግስቲ ኢትዮጵያ ክቐርቡን ዘሎ ወጥሪ ምትህዳእ ሲቪላዊ ህዝቢ ካብ ሓደጋ ምክልኻል ከምኡ ድማ ዘሎ ፖለቲካዊ ፍልልያት ብሰላማዊ መንገዲ ምፍታሕ እቲ እንኮ መፍትሒ እዩ ኢሉ። እዚ ንኤርትራ ዓቕሚ ሰብን ቴክኖሎጂካዊ ምዕባለን ስለ ዘይብላያ ምስ ትግራይ ትቀራረብ ዘላ ከምኡ ድማ ነዘጋጥም ግጭት ካብ ዶባታ ወጻኢ ክኾነላ ትደሊ ዘላ ዝበለ ጌታቸው ረዳ፣ ሰበ ስልጣን ትግራይ ካብ ምስ ኤርትራ ክሰርሑ ምስ መንግስቲ ፌደራል ክሰርሑን ጉዳይ ኣፍ ደገ ባሕሪ ድማ ብዲፕሎማስያዊ መንገዲ ክፍታሕ ኣለዎ ኢሉ። ኣብ መጻኢ ብዛዕባ ትግራይ ከምኡ ድማ ኢትዮጵያ ኣመልኪቱ ኸኣ ኢትዮጵያ ኣብ መጻኢ ብቆጠባ ርግእቲ ፖለቲካዊ ብዙሕነት ዘለዋ፣ ትግራይ ድማ ሙሉእ ርእሰ ምምሕዳር ዘለዋ፣ ሰላም ዘለዋ ኮይና ክትቅጽል ትምኒቱ ምዃኑ ገሊጹ። ኣብ ደቡብ ኣፍሪቃ ቅድሚ ሕጂ ላዕለዋይ በዓል ስልጣን ፖሊሲ እታ ሃገር ዝነበረ፣ ኣብዚ እዋን ድማ ኣምባሳደር ደቡብ ኣፍሪቃ ኣብ ፈረንሳ ኮይኑ ከገልግል ዝጸንሐ ኒኮሲናቴ ኤማኑዌል ደሃዩ ጠፊኡ ተባሂሉ ኣብ ፓሪስ ክድለ ድሕሪ ምጽናሕ ኣብ ትሕቲ ሓደ ሓዲሩሉ እዩ ዝተባህለ ሆቴል ናይታ ከተማ ህይወቱ ስኢኑ ከም ዝተረኽበ ተገሊጹ። ክሳብ ሕጂ ተገይሩ ኣብ ዘሎ መርመራታት ከኣ ንሱ ኣብቲ ሃያት ሆቴል ዝተባህለ ኣብ ፓሪስ ዝርከብ ሆቴል ኣብ መበል 22 ደርቢ ክፍሊ ሒዙ ከም ዝነበረን ኣብቲ እሱ ሒዝዎ ዝነበረ ክፍሊ ከኣ እቲ ፍኒስትራ ብሓይሊ ተኸፊቱ ከም ዝተረኽበን ሬስኡ ከኣ ኣብ ትሕቲ እቲ ሆቴል ከም ዝተረኽበ ተገሊጹ ኣሎ። እዚ ኣምባሳደር ሞይቱ ቅድሚ ምርካቡ በዓልቲ ቤቱ ካብ በዓል ቤታ ዘሻቕል መልእኽቲ መጺእኒ ኣበይ ከም ዘሎ ኣይፈለጥኩን ብምባል ንፖሊስ ሓቢራ ክድለ ዝጸንሐ ኮይኑ ኣብ መወዳእትኡ ድማ ኣብ ታሕቲ እቲ ክፍሊ ሒዙሉ ዝጸንሐ ሆቴል እዩ ሞይቱ ተረኺቡ ዝርከብ። ንሚኒስትሪ ጉዳያት ወጻኢ ደቡብ ኣፍሪቃ ንሞት እዚ ኣምባሳደሩ ዕላዊ ገይሩ ዘሎ ኮይኑ ፖሊስ ፈረንሳ ከኣ ንኣማውታ ናይዚ ወዲ 58 ዓመት ዲፕሎማሰኛ ብዝምልከት ምርመራታት ክገብር ምዃኑ ሓቢሩ እዩ ዘሎ። ኣብ ኢትዮጵያ ኣብ ክልል ኣምሓራ ዞባ ሰሜን ወሎ ኣብ ዝርከብ ማእከል ጥዕና ብሰብ ኣልቦ ነፋሪት ብዝተፈጸመ መጥቃዕቲ ነፍሰ ጾር ጓል ኣንስተይቲ ዝርከብዎም ኣርባዕተ ሲቪላውያን ህይወቶም ከም ዝሰኣኑን 10 ሰባት ከም ዝቖሰሉን ናይ ዓይኒ መሰኻኽርን ምንጭታት ሕክምናን ከም ዝሓበሩ ማዕከን ዜና ቢቢሲ ገሊጹ። ኣርባዕተ ናይ ዓይኒ መሰኻኽርን ነበርቲ እቲ ከባብን ከም ዝሓበርዎ፣ እቲ መጥቃዕቲ ከባቢ ሰዓት 6 ቅድሚ ቀትሪ ከም ዝተፈጸመን ኣብ ማእከል ጥዕና ከም ዘጋጠመን፣ በቲ መጥቃዕቲ ከኣ ነፍሰ ጾር እትርከቦም ኣርባዕተ ሲቪላውያን ህይወቶም ክስእኑ እንከለዉ፣ 10 ሲቪላውያን ድማ ከም ዝቖሰሉ ገሊጾም ኣለዉ። ኣብቲ ቦታ ዝነበረ በዓል ሞያ ጥዕና፣ እቲ ቦምባ ናይታ ሰብ ኣልቦ ነፋሪት ኣብ ቁጽሪ 5 ዝበሃል ናይ ቅድሚት ክፍሊ ናይቲ ማእከል ጥዕና ከም ዝዓለበን፣ እቲ ክፍሊ ከኣ ዝደቀሱ ሕሙማት ዝርከቡሉ ክፍሊ ከም ዝኾነን እዩ ገሊጹ። ካብቲ መጥቃዕቲ ዝደሓነ ሰራሕተኛ ጥዕና እንታይ ከም ዘጋጠመ ኣይፈልጥን፣ መሬት ቀጥቀጥ ኢሉ ዝወሓጠኒ ኮይኑ እዩ ተሰሚዑኒ፣ ኣብ ከባቢየይ ዝነበሩ ሰባት ድማ ክወድቁ እየ ርእየ፣ ኣምላኽ ግን ሓልዩኒ ኢሉ። ከም ዝፍለጥ ኣብ ክልል ኣምሓራ ኣብ መንጎ ፋኖን መንግስቲ ፌደራልን ሓያል ኲናት ዝካየድ ዘሎ ኮይኑ፣ መንግስቲ ፌደራል ከኣ ንዕጡቓት ፋኖ ንምጥቃዕ ብተደጋጋሚ ሰብ ኣልቦ ነፈርቲ ክጥቀም ተራእዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።